سلام خبراتنا كبران حركتي كنتكلم سلام أملاك مساحة حول رقمناكم ما تحسن قبلكم بخامي وزيتاو محدرا جزي نتكم نزبل حتى قداماي نصر علامة مهلاو كالاي قدام نتات مسرع سالساي وطن مدلاو زولن كالن حزنا مزينا لنا سنة مكتتال ውጽኢታዊ ምሕደራ ግዜ ንምውናን ካብ ዘድልዩና ነጥብታት ቀዳማይ ንጹር ዕላማ ምህላው እዩ። ኣብ ምረኻብ ቀጻሊ ትዝክሮም ነጸብራቕ ውድን ድሌታትካ ዝኾኑ ዕላማታት ክህልውኻ ይግባእ። ንዕላማታትካ ኣብ ጽሑፍ ኣስፍሮም። ብቐጻሊ ክረአየካ ኣብ ዝኽእል ስፍራ እውን ስቐሎም። ምሳኻ ሒዝካዮም ኣብ እትጓዓዝ ተንቀሳቓሲ መዘክሮን ኣስፍሮም። ካልኣይ ውጥን ምድላው እዩ። ውጥን ዕላማኻ እተተግብረሉ ኣገባብ ወይ ሜላ እዩ። ዕላማ ብዘይ ውጥን ናብ ኮንቱ ትምኒት ዝቕየር ስለዚ ውጥናትካ ናይ ነዊሕ ናይ ማእኸላይ ሓፂር ብምባል ክትከፋፍሎም ኣዝዩ የድሊ። ሳልሳይ ቀዳምነታት ምስራዕ ቀዳምነታት ምስራዕ ኣካል ምሕንፃፅ ውጥን ኮይኑ ብዛዕባ እቶም ቀንዲ ዘገድሱኻን ቀዲምካ ክተሳልጦም ዘለካን ነገራትን ምውሳንን ማለት እዩ። ቀዳምነታትካ ክትሰርዕ ከለኻ ንኹሉ ክትገብሮ እትደሊ ነገር ብግቡእ ምግምጋም ኣገዳሲ ይኸውን። ከምኡ'ውን ብተወሳኺ ነፍስኻ ነዞም ዝስዕቡ ሕቶታት ምሕታት የድልየና። ቀዳማይ ክንሓታ ዘለና ሕቶ ቀልጢፍካ ክዕየዩ ዘለዎም ኣገደስቲ ዕዮታት ኣየኖት እዮም? ካልኣይ ንሓፂር ግዜ ብዘይ ፀገም ወይ ሳዕቤን ክነውሑ ዝኽእሉ ዕዮታትከ ኣየኖት እዮም? ከምኡ'ውን ብተወሳኺ ንሰሙን ንወርሒ ወይ እውን ልዕሊኡ ክነውሑ ዝኽእሉ ዓይነታት ስራሕ ወይ ዕዮታት ኣየኖት እዮም? ብኸመይ ከ ክንዓዮም ንኽእል ንዝብል ሕቶታት ምሕታት ኣዝዩ ኣገዳሲ እዩ። ራብዓይ ሰሌዳ ዝርዝር ንጥፈታት ምድላው ቀዳምነቱ ብዘይገድስ ንዕላማታትካ ምርኩስ ብምግባር ሰሌዳ ዝርዝር ንጥፈታት ኣዳሉ። መዓስ ከም ተተግብሮም ብዘይገድስ ኣብ ወረቐት ምስፋሮምን ኣዝዩ ሓጋዚ ስለዝኾነ። ሓሙሻይ ሰሌዳ ዝርዝር ዕለታዊ ንጥፈታት ምድላው ንኮ ወይ ድማ ብድሮ ናይታ ነቶም ንጥፈታት እተሳልጠላ መዓልቲ ምድላው ይከኣል እዩ። ነቶም ዝዓመምካዮም ንጥፈታት ምልክት እናገበርካ ምኻድ ሞራል ስለዝህብ ሓጋዚ ይኸውን። ሻድሻይ መዝገብ ዝኽሪ ወይ ከዓ ዴሪ መሓዝ ኣብ ሓደ መዓልቲ ብልክዕ እንታይን ሰሪሕካ ምስ መነመን ተራኺብካ ዝበዝሕ ግዜኻ እውን ኣበይ ኣጥፊእኻዮ ዝብሉን ኩሎም ነገራት ብዝግባእ ኣብ ወረቐት ምስፋር። ምክንያቱ ካልእ ግዜ ከም መወከስን ነብስኻ ኣብ ዝተፈላለየ ግዜ ንምርኣይ ክሕግዘካ ስለዝኽእል። ሰሌዳ ዝርዝር ንጥፈታትካ ድማኒ ብዕለት ምፅሓፍ ጀሚሩ ነፍሲ ወከፍ ንጥፈታትን ዘጥፋኽዮም ግዜን ብምዝጋብ ክኸውን ይግባእ። ሻውዓይ ኣብ ሓደ ግዜ ሓደ ስራሕ ምስራሕ እዚ ኻ ውፅኢታዊ ስራሕ ንምስራሕ ይሕግዘና እዩ። ከምኡውን ክንደይ ሰዓት ሰሪሕካ ጥራይ ዘይኮነስ ክንደይ ኣፍሪኻ ንምፍላጡን ኣዝዩ ይሕግዘና። ሻምናይ ምስ ነብስኻ እትመያየጠሉ ግዜ ፍለ ኣብ ሰሙን ተወሓደ ሓደ ግዜ ኣብ ጽሙቕ ቦታ ምስ ነብስኻ ብዛዕባ ዝቐነየ ውዕለኻ ወይ መጻእ መደባትካ ክትዕልል ፈትን። ታሽዓይ ኣገደስቲ ዕዮታትካ ብዘይገድሱ ህፁፃት ጉዳያት ኣይተሰናኽል። ከምኡውን ኣዚኻ እተፍርየሉ ወይ ፕራይም ታይም ኣለሊ በዳይ ዕዮታትካን ቀዳምነት ዝወሃቡ ዕዮታትካንካ ኣብዚ ግዜ ዝዕየዮ። ዓስራይ ግዜ ዘባኽኑ ንጥፈታት ምውጋድ ማለት ከም ወልፊ፣ ጭንቀት፣ ፀቕጢ ከምኡውን ነዊሕ ግዜ ንኣእምሮና ዝገዝእ ሓሳባት ከተወግድ ምፅዓር። ከምኡ ናይ ግዜ ገደብ ወይ ዴድላይን ምሕላውን ምድላውን ኣዝዩ ጽቡቕ እዩ። ዝኻ ስራሕና ብእዋኑ ክንፍጽም ኣዝዩ ይሕግዘና። ንኣብነት ቅድሚ ዝተዋሃበካ ናይ ግዜ ገደብ ዕዮኻ ምፍጻም ኣዝዩ ዕግበት ትፈጥረልና። በንጻሩኻ ዕዮኻ ኣብ እዋኑ ዘይምፍጻም ኣዝዩ ፀቕጥን ጭንቀትን ይፈጥረልና ማለት እዩ። መበል 11 ውድብ ኣካይዳ ምክታል ብቐጻሊ እትጥቀመሎም ነገራት ኣብ ቀረባኻ ኣቕምጦም። ንብረትካ ፍሉጥ መቐመጢ ቦታ ይሃልዎ። ከምኡውን ኣብ መዓልቲ ውሕድ ግዜ ንብረትካ ንመተዓራርየ ዝኸውን ግዜ ወፊ። ከምኡውን ኣብ ስራሕካ ኣሳልጦ ንክህልወካ ተመሳሰልቲ ዕዮታት ብሓደ ጠርኒፍካ ዕየዮም። ንኣብነት ዕዳጋ ናብ ዕዳጋ ክንከይድ ከለና ካብ በብሓደ ንመላለስ ኩሎም ነገራት ዘድልዩና ብሓደ ሸሚትና ምምፃእ ከም ኣብነት ይጥቀስ ማለት እዩ። 12 መዘከሪ ኣዳሉ እዚ መዘከሪ ተንቀሳቓሲ ቴሌፎን ወይ ዓውደ ዋርሕ ምጥቃም ይከኣል እዩ።
ከምኡ ብተወሳኺ ብዝረኸብካዮ ዓወት ነብስኻ ሞጎስ ሃባ እዚ ኣባና ብዙሕ ልሙድ ኣይኮነን ግን ኣዝና ክነተግብሮን ክንስዕቦን ይግባአና ምክንያቱ ናብ ዝለዓለ ዓወት ከብፅሓና ስለ ዝኽእል 13 ከበድቲ ዕዮታት ቀዳምነታት ሂብካ ዕየ ካብ ቁፅፅርካ ወፃኢ ዝኾኑ ጉዳያት ክትሓስብ ግዜኻ ኣይተባኽን ከምኡውን ኣገዳስነት ዘይኮኑ ዕድመታት ኣይፋልበል ነዚ ክትገብር ግና ገላፂ ክትከውን የድሊ ማለት ጥበብ ዝተሓወሶ ኣዘራርባ ክኸውን ኣለዎ 14 ናይ ምትዕፅጻፍ ክእለት ይሃለውኻ ዘይተፀበኻዮ ጣርቃን ዝኣትዉ ነገራት ምስ ዘጋጥሙኻ እንታይ ክትገብር ትኽእል ኣብ መንጎ መደባትካ ጎፍ ንዝብለካ ነገራት ዝኸውን ውስን ግዜ ፍለ ከምኡውን ዘይተሓስቡ ወይ ዘይተፀበኻዮ ህያባት ግዜ ናብ ረብሓኻ ኣውዕሎ ማለት ከም ቆፀራ ወይ ከዓ ህዝባዊ ቦታታት ተጠቐመሎም ኣብ መወዳእታ መዓልታውን ነብስኻ ዓው ኢልካ ፀብፃብ ሃብ ከምኡውን ናይ ገዛ ርእስኻ ዲስፕሊን ምሕላውን ኣዘውትር ሕረይ እምበር ክቡራትን ክቡራንን ተኸታተልቲ ናይ ሎም ትሕዝቶና ነዚ ይመስል ነይሩ ብሓንቲ ሕቶ ክፍለየኩም ክቡራት ተኸታተልቲ እቲ ዝዓበየ ብድሆ መሕደራ ግዚኹም እንታይ እዩ ኣብ ኮመንት ሴክሽን ጽሓፉለይ ንዝያዳ ሓጋዝ ትሕዝቶ ላይክ ሼር ሳብስክራይብ ኣይትረስዑ ኢኹም ኣብ ቀጻሊ ቪድዮ ክሳብ ንራኸብ ዝተሰናይ ናኹም